በስመ ሥላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይኹን። ህዝበ ክርስቲያን ከመይ ኣለኹም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለዝዓቀበና ክብርን ምስጋናን ኣምልኮን ውዳሴን ዘለኣለም ንዑ ይኹኖ። ከምኡውን ነታ ርህርህቲ ህሊና ወላዲተ ኣምላኽ ቅድስተ ቅዱሳን ድንግል ማርያም ኣዴና ጽዮን መጸጊዒትና ዝኾነት ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳን እግዚአብሔር ኣምላኽና ብዝሃቦም ቃል ኪዳንን ክብርን ምስጋናን ዘለኣለም ንዕኦም ይኹን አሜን። ስንክሳር ዘወርሃ መስከረም 2 ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ አሜን። እንኳዕ ናብ ዓብይ ነቢይን ሰማዕትን ቅዱስ ዮሐንስ መጥምቀ መለኮት ናይ ዕረፍቲ በዓል ብሰላም ኣብጽሐና ኣብጽሐኩም አሜን። ቅዱስ ዮሐንስ መጥምቅ ናይ ዘመነ ብሉይ ዛዛሚ ናይ ዘመነ ሐዲስ ድማ ጀማሪ ኮይኑ ካብ ዘመነ ብሉይ ናብ ዘመነ ሐዲስ ካብ ነቢያት ናብ ሐዋርያት ዘሰጋገረ ዓብይ ድልድል ቅዱስ ዮሐንስ መጥምቀ መለኮት እዩ። ዕለተ ዕረፍቱ ድማ ከም ዝለማዓንቲ 2 መስከረም እዩ። ስድራ መጥምቀ መለኮት ዮሐንስ አቡኡ ካህን ዘካርያስን አዲኡ ቅድስቲ ኤልሳቤጥን ክልቲኦም ብሕጊ እግዚአብሔር ጸኒዖም ብፍቕርን ብስኒትን ብምክብባርን ብምትሕልላይን ካብ ኃጢአት ርሒቆም ብንጽህና ዝነብሩ ቅዱሳን ሰባት ነበሩ። ከምዚ ዓይነት ጽቡቕ ህይወት ክነብሩ ከለዉ ግና አዴና ቅድስቲ ኤልሳቤጥ መካን ስለዝነበረት ውላድ ኣይነበረሙን። ካህን ዘካርያስ ኣብ ቤተ መቕደስ ከምቲ ልምዲ ካህናት ጸሎተ ዕጣን የብጽሓሉ ኣብ ዝነበረ እዋን መልአከ እግዚአብሔር ብወገን የማን እቲ መሰውኢ ዕጣን ቆይሙ ተራእዮ። ካህን ዘካርያስ ድማ ፈርሐ። እቲ መልአኽ ግና ኣጆኻ ዘካርያስ ጸሎትካ ኣብ ቅድሚ እግዚአብሔር በፂሑ እዩ እሞ ኣይትፍራሕ። ሰበይትኻ ኤልሳቤጥ ድማ ወዲ ክትወልደልካ እያ። ንሱ ኸዓ ዮሐንስ ኢልካ ክትሰምዮ ኢኻ። ንዓኻ እውን ፍጹም ሓጎስ ክኾነልካ እዩ። ብልደቱ ኸዓ ብዙሓን ክሕጐሱ እዮም። ወይንን ሜስን ዘስክር ኮነ ዘስክር መስተ ኣይተስትዮ ኣይሰትን እውን ካብ ማህፀን አዲኡ ጀሚሩ መንፈስ ቅዱስ ዝሓደሮ እዩ። ንሱ ካብ ደቂ እስራኤል ንብዙሓን ብትምህርቱ ካብ ኣምልኾተ ጣዖት ናብ ኣምልኾተ እግዚአብሔር ካብ ገቢረ ኃጢአት ናብ ገቢረ ጽድቂ ክመልሶም እዩ። ከምኡውን ንልቢ ኣቦታት ናብ ውሉድ ንሕልና እቶም ዘይእዙዛት ድማ ናብ ኣእምሮ ጻድቃን ክመልስ በቲ ነቢይ ኤልያስ ተመሪሑ ዝሰርሓሉ ዝነበረ ሓይሊ መንፈስ ቅዱስ ቅድሚ ጎይታ ክኸይድ እዩ በሎ። ቅዱስ ዘካርያስ ከዓ ነቲ መልአኽ ኣነ ሸምጊለ ኣሪገ እየ፣ ሰበይተይ ከዓ መዋእላ ሓሊፉ እዩ። እዚ ኩሉ ዝበልካኒ ከም ዝኸውን ብምንታይ ክፈልጥ እየ በሎ። ሽዑ እቲ መልአኽ ኣነ ኣብ ቅድሚ እግዚአብሔር ዝቐውም ቅዱስ ገብርኤል መልአኽ እየ። እምበኣርከስ ዘረባይ ስለዘይሰማዕካኒ ስለዘይኣመንካኒ እዚ ኩሉ ክሳዕ ዝፍጸም ዓባስ ክትከውን ምዝራብ እውን ክትስእኒ ኢኻ ኢሉ ገሰጾ። ድሕሪ እዚ ጸሎተ ዕጣን ፈጺሙ ምስ ወፀ ከምቲ መልአከ እግዚአብሔር ዝበሎ ዓባስ ኮይኑ ስለ ዝነበረ ብኢዱ እናመልከተ ክሕብሮም ጀመረ። መዓልታት ኣገልግሎቱ ፈጺሙ ናብ ቤቱ ኣተወ። ድሕሪ 2 መዓልቲ ድማ ሰበይቱ ኤልሳቤጥ ጸነሰት። ምእንቲ ክብሪ ጸሎተ ዕጣን ድሕሪ 2 መዓልቲ ሕጋዊ ርክብ ፈጸሙ። ለምውን እንተኾነ ምእንቲ ክብሪ ቅዱስ ስጋኡን ክቡር ደሙን ቅድሚ ቁርባን 3 መዓልቲ ምሕላው ይግባእ። ቀዳማይ ሳሙኤል ምዕራፍ 21 ፍቕዲ 1-6። ድሕሪ ቁርባን ከዓ 2 መዓልቲ ምኽልካል ካብ ስጋዊ ርክብ ይግባእ። ሉቃስ ምዕራፍ 1-24። ስለዚ መጥምቀ መለኮት ዮሐንስ ክጽነስ ከሎ ኣፍ ኣቦኡ ዝዓጸወ ክውለድ ከሎ ድማ ኣፍ ኣቦኡ ዘርሓወ ቅዱስ ኣቦ እዩ። ከምኡውን ናይ 6 ወርሒ ጽንሲ ከሎ ንድንግል ማርያም ወላዲተ ኣምላኽ ከም ዝኾነት ፈሊጡ ናይ ጸጋ ስግደት ሰገደላ። ሉቃስ ምዕራፍ 1-41። እቲ ኣንፈርኣጸ ዝበሎ ሓይለ ቃል ቅዱሳን ሐዋርያት ኣብ ሲኖዶስ ቅዱስ ያሬድ ከዓ ኣብ ድጓ ሰገደ ኢሎም ተርጉመምዎ ኣለዉ።
إزي أب مهتن أديو نشدش سورحي إنسي كله نقولتنا أملاخنا مدحنينا إيسوس كريستوس ناي بهري سجدت زسجدة نعدينا قدست تنجيل مريم ولادة أملاخ دما ناي تسجى سجدت زسجدة متمك ملكوت يوحنس على 30 سنة تولده كهن زكرياسن قدست إلسابيتن قنوعاتن حياوتن مخبرتي حكي እግዚአብሔርን كم زنبرو انتقوني قنا مخانات سلزنبرو سلازخونو ولاد زي كم زي بلهم تقليسو وصيت فقرهم قنعناؤمن تعقستومن دما እግዚአብሔር أملاخ نمت مك ملكوت يوحنس هابهم حجوين انتقونا حزب كريستيان كم زي عينس أقام مساقات منا بفقرن بمسممعن بمتحللين تسفى بزي مقراصن صقعنانا بእግዚአብሔር بمغبار بملء لبنا كما طابعنا انت دعالم منايو نكهن زكرياسن نقدست إلسابيتن زشجرم زفتح مدهاني عالم كريستوس شجرنا كم زفتحلنا زي الطراطر أمون نجريو بزحات مؤمنان ون أب دبر سينان أب كم بعال دبر سينا زأمسلا قداماتن أدباراتن تماباتيعهم صقومم كم زفتحلهم أب زمننا زر هي وتاريخيو دحرزي متمك ملكوت يوحنس كم تقدس وانجيل زبلو كاب ليلتو أب مبل شاملاي معلتو كجزروا مزو لقاس معرف حدا فقدي سحمسان شعتن بسم أبوه كأزكارياس إلهم سميوه أب زمان أريد زنبرو سبات أب شاملاي معلتي يجزروا من يسميوا من نبرو أب زمان حديث دما نودي أب 4 نقال دما أب 8 معلتهم سميوا هابهم إزي حجي بعلة تمكت زوهاب سم جنا بزيكا كهين زخانة يخون سم كسمي سلطان يبلن دحزي كل تعمد تفصيمو 7 سجل حليفهم هيرودوس نتم هصانات مسقتلهم بمخنيات ودو نزكارياس نكهين زكارياس اب هيرودوس كسسوو اب غيزي صنسي اف ابو زعصوه اب غيزي لدتو كا اف ابو زخفته قدوس يوحنس ود زكارياس الله إلهم نغرون قدس هيرودوس زكرياس دما نودي يوحنس أوشت بيت مقدس أبلعلي إتاف كن في مسوعي أغمضا إتهم وتهادرات دما أبي جركاية ودخابلوا أوشت مقدس آتيهم بعلهم وصدوا بلهم نقدس يوحنس كوسدوا إلهم مساعتو دما ملأخ እግዚአብሔር منزعو وسيدو نقدس إلسابيت نقدا مسينا حسكي يخيدي إلو هبا سراويت هيرودوس كأن قدس يوحنس مسانو نكهن زكرياس أب منغو بيت مقدسن مسوعن سيفوه شعو እግዚአብሔር بطببو نسقاو صورو دمو غنا اتي فداي حنا ጥጦስ ክሳዕ ዝመጽእ ትጠርዕ ነበረት ህፃን ቅዱስ ዮሐንስ ድማ ምስ ኣድኡ ቅድስቲ ኤልሳቤጥ 7 ዓመት ጸንሐ ድሕሪኡ ኣድኡ ዓረፈት ክሳዕ ኣብ እስራኤል ብትምህርቲ ዝግለጽ ኣብ በረኻታት ሲና ዓበየ በቲ ወርሓት እቲ ዮሐንስ መጥምቅ ኣብቲ ናይ ሄሮዶስ ናይ ዮርዳኖስ በረኻ ይሁዳ መንግስተ ሰማያት ቀሪባ ኣላሞ ተነስሑ እናበለመጸ እዚ ድማ እቲ ብነቢ ኢሳያስ ጎደና እግዚአብሔር ጽረጉ መንገዱን ኣቕንዑ ኢሉ ኣብ በረኻ ዝእውጅ ኣዋጅ ነጋሪ ተባሂሉ ዝተነግረሉ እዚ ቅዱስ ዮሐንስ መጥምቅ እዩ ኢሳያስ 4:3 ክዳን ዮሐንስ ካብ ጸጉሪ ገመል ዕጣቁ ድማ ፈሊቁ ቆርበት ቀለቡ ከዓ አንቦጣን መዓር በረኻን ነበረ ሽዑ ኩላቶም እቶም ሰብ ኢየሩሳሌምን ሰብ ይሁዳን ኣብ ከባቢ ዮርዳኖስ ዘለውን ናብኡ ይኸዱ እሞ ሓጢያቶም እናተናዘዙ ኣብ ፈለገ ዮርዳኖስ የጥምቆም ነበረ ካብ ወገን ፈሪሳውያንን ሰዱቃውያንን ድማ ምስ ህዝቢ ተሓዊሶም ናብ ጥምቀቱ ክመጽኡ ምስራዮም አንቱም ውሉድ አትማን ካብቲ ዝመጽእ መከራን መቕዘፍትን ሰቃይን ክትመልቁዶ መን ሓበረኩም ባርከስ ንንስሓቅ ዝበቅዕ ጽቡቕ ስራሕ ስርሑ በሎም አብርሃም ዘአክል አቦ ከለናስ ውሉድ አትማን ክብለና ከም ዝብልዎ ፈሊጥ ድማ ግብሪ አብርሃም እንተ ዘይገርኩም ደቂ አብርሃም ኢና በመባል ጥራሕ እትድሕኑ አይምሰልኩም እግዚአብሔር ንአብርሃም ካብዘን አእማን ውሉድ ከተንሰአሉ ከም ዝኽእል እብለኩም ኣለኹ ኢሉ አስሪሩ ወቀሶም እምበኣርከስ ካብዚ ሓይለ ቃል እዚ እንታይ ኢና ንምሃር ብዘይካ ብምሕረት እግዚአብሔር ብጸሎት ቅዱሳንን እንተ ዘይኮይኑ በዋላ ሓደ ክንመካሕ ከም ዘይብልና እዩ በሃብትና
بطببنا بحيلنا بسلطاننا تمكحت انتدألينا جنا ندحري تملسنا طباينا يزم ولد آتمان استبهالو سبات لبيسنا علنا مالتيو نساتهم لك أبراهام كلو جبر أبراهام بزي مسعبهم كم استوقسو نحنا دما تواهدو أرتودكساويان كلنا أرتودكساوي تواهدو هايمانوت اتأززو حقن سرعاتن انتزي أمالينا زل علماو مقطعتن وقسان كم زلنا كنزنقع يبلنان انه محصه نايت ጉንዲ ኦም ተነቢሩ ኣሎ ማለቱ ስልጣን እግዚአብሔር ካብ አብርሃም ክፈልየኩም ተዳሊ ኣሎ ዝብል መልእኽቲ አመሓላለፈ ንዑ ምእንቲ ክትቀበልዎ ብማይ ንስሓ አጥምቀኩም ኣለኹ ደአምበል ደአ ድማ በለ እቲ ድሕረይ ዝመጽእ ግና ካባይ ይሕይል እዩ ሕራይ እንተ ዘይበልኩምዎ መንፈስ ቅዱስ ከጥምቀኩም እዩ እንተ አበይኩም ወግና بجهنم أسات قطعكم إيو عودو زتريلو مسأ عب إيدو الله نتي سرناي عب قفقو يأكبا نتي حاسر جنا بزيت أفق حوي كنددو إيو إزي مالت كا نتم كم سرناي سوري سنة مقبار زلوم مؤمنان من قسط سمايات خورسهم كله نتم نسب نتم أب حاسر حاتياتن أب كرداد تنكولن زوافرو سبات كا أب جهنم أسات أبتناي زر عالم سقاين مكران كم زدر بيوم يزجلس بتي جزيتي ويتانا يسوس ود 3 عامت مسكونة أب فلقي يرانس بإيد قدوس يوحنس متمك كتم كاب جليلا نبي يرانس متمك ملكوت قدوس يوحنس نمدهاني عالم كريستوس أطمئو منفس قدوس بمثلي ركبي عبرسو كعلب رأيه إنه اتيبو زتحقسكو زفقرا ودي إزي إيو زبل دمسون سمعه كساع زي علات زي بزعبا نسحا عرقس تجيرو كرمي قويتا شدش تورحي زمهارن زقسسن متمك أملكوت يوحنس عمس أنيا نقص هيرودوس أبتحتي كأيدي أعطو قويتانا يسوس كريستوس شعو يوحنس مستأسرة تمرتي جمرة ماتيوس معراف 4 فقدي 10 كساب 10 شوعته قدس يوحنس استأسرلو مخنيات بزعبا هيروديادا سبيتي فيليبوس يوم سبيتي حوكا فيليبوس كتأتو أي قبأكانيو إلو أسريرو تقاومو بزي مخنيات إذي أب بيت ما أسرتي أتو كاب علتات حدا معلتي هيرودوس نهروديادا إذي نبي كي وقصني إلى أي أمر بحق أي زفكركي بلا نسادما إزيد أمو انتاي قديخا علتا لدتك التخبر اللو معالتي قريبيو قوالي أبو متيا تسعسعالك نسخاها زلمن كني كهبك إيا إلكاك قال إتولا نسخا رئيسي يوحنس قريت كهابني كتبلك إياه بلو إيا بلتو رئيسي يوحنس قريت كاتبا نحنا دما حساب لبنا نفسم بلتو شعيو هيرودوس سبحتي حاريدو مس أزميقو كندي عبيتن مقاننتن أكيبو يحقوسلو عبزنبرة اوان قال هيروديادا مزيا ساعتلو نسو دما زلمن كني كساع فرق إيمان قستي كهبك إيا إلو قلعتولا شعو تمليسا كيدا ندي أحاستتا عدا دما رئيسي قدوس يوحنس وريت كهابني بليو إلى مخرتا نسخا عدا رئيسي يوحنس أي لحاسن أي كمسن انتاي كخوننا بلتا عدا أكا رئيسي يوحنس انت دعا قريتا من قستنتو أبتحتي كتتصر مخانو إيو إلى آمنا مخيرا سردتا بمسارة اتي استوهابا مخري كيدا رئيسي قدوس يوحنس قريت كهابني بلتو وتكذا نقص بأنت مهاله وبأنت إلا يرفق مثله كم زبل نقص هيرودوس اتمسؤو رفيقهم زنبارو كوفيلم زنبارو قالوا لويتو محلقو أفريسو بتي حدا وجنون نبي إغزابير أقتلو كبلون يوم إلو تكزو أي طرفا شعو وتهدرات لإخو رئيسي قدوس يوحنس مطمق ملكوت قريتكم هابوا إلو عزازا اتم استعززو وتهدرات قدوس يوحنس عبيت ما أسرتي كالو رئيسو قريتهم عبصحلي جيروم هابوا نسخ وسيدا
ንስኻ ወሲዳ ነዲኣ ሃበታ ኣዲኣ ድማ ትሰፊ ነበረት እሞ ኣንቲ ንጉስን ንግስትን ክትዘልፊ ዘይተሓፍሪ ዝነበርኪ ልሳን ዮሃንስ ሕጅዶ ብሞት ተኣሲርኪ ኢላ በቲ ዝሓዘቶ መስፈ እንተተንከፈታ እታ ርእሲ ክልተ ክንፊ ኣውፂኣ ነቲ ህንፃ ኣዳራሽ ሰንጢቓ ነፌራ ከደት ጎይታ ኣብ ደብረ ዘይት እናመሃረ ከሎ ከይዳ ሰገደትሉ ጎይታ ድማ ርእሲ ዮሃንስ በዚ ዘለኽዮ ጸኒዕኪ መሃሪ ኢልዋ ሰበይቲ ሓውካ ከተእቱ ኣይግባእን እዩ እናበለት 15 ዓመት ዜራ ምሂራ ኣብ ብሔረ ዓረብያ ዓረፈት ነጋዶ ክሓልፉ ከለዉ ከም ዕንቂ ከተብርህ ርእዮምዋ ንደቂ መዛሙርቱ ርእሲ መምህርኩም ወዲቓ ኣላ ኢሎም ነገርዎም እሞ ንሳቶም ድማ ወሲዶም ቀበርዋ ማቴዎስ 14 ፍቕዲ 10 ንሳተን ከመይ ኮና እንተበልና ኣደን ጓልን ሓጎስን ክገልጻ ክኸዳ ከለዋ ንሄሮድያዳ ምድሪ ከፊታ ወሓጠታ እታ ጓላ ድማ ርእሳ ሒዛ ተረፈት ዓበደት ድሕሪኡ ናብ ሄሮዶስ ከይዳ ሰበይቲ ሓውካ ፊልጶስ ከተእቱ ኣይግበአካን እዩ በለቶ ንሱ ቅድሚ ኣብ ዘይነገረይ ኣእትየናኒ ሕጂ ከዓ ምስጢር ኣውፅአናለይ ኢሉ ብሴፍ ክስይፍዎ ኣዘዘ ዝተኣዘዙ ወተሃደራት ኣብ ገምገም ቀላይ ኮይኖም ብሴፍ ምስ ወቕዕዋ ኣብቲ ቀላይ ወደቐት እሞ ኣንበሪ ተቐቢሉ ወሓጣ ሄሮድስ ከመይ ኮነ እንተበልና ኣርጣ ዝስሙ ሓዉ እዝስ ንጓለይ ብኣመንዝር ከርግጻ ኢሉ ካብ ገሊላ ገለ ዓድታት ኣቋሪጹ ከደ ሽዑ ንጉሰ ነገስት ቄሳር ነዚ ሰሚዑ እዚ ኩሉ ግዝኣተይ ከም ዝድፈር ዝገብር ዘሎ ሄሮዶስ ዶ ኣይኮነን ኢሉ ናብ ከተማ ሮሜ ኣምጺኡ ካብ ስልጣኑ ስዒሩ እንድልኩ ናብ እንትበሃል ዓዲ ኣሲሩ ሰደዶ ኣብኡ ድማ ኣብ ቤት ማእሰርቲ ሓሲኹ ጨንዩ ተበላሽዩ ብሕማቕ ኣማውታ ሞተ እምበኣርከስ ሄሮዶስ ከምቲ ቅዱስ ያሬድ ዝበሎ ርእሲ ዓቢ መምህር ካብ ዝቖርጽ ማሕላኡ እንተዝጠልም መሓሸ ነይሩ እንተኾነ ግና እቲ ኩሉ ሓዘንን ትካዘን ንሰብ ይምሰል ደኣ እምበር ብሓቂ ካብ ሕሊና ዝተበገሰ ኣይነበረን መወዳእታኡ ከዓ ካብ ስልጣኑ ተሳዒሩ ኣብ ቤት ማእሰርቲ ኣትዩ ጨንዩ ተበላሽዩ ብዘስካሕክሕ ስቅያት ሞተ ሄሮድያዳ ምስ ጓላ እውን እንተኾነት ከምቲ ኣቦታት ዝብልዎ ዓሻ ከልብንሲ ዝበልዕዎ ዳ እምበር ዝበልዖም ኣይርእዩን እዮም ከም ዝበሃል ዘይረሃፀትሉ ሃብትን መንግስትን ክትውንን ድርብ ክሳራ ከሲራ ኣብ መከራን ስቃይን ተሸሚማ ተሓለት ንሕናኸ ህዝበ ክርስቲያን ካብዚ እንታይ ንመሃር ሄሮዶስ ይኹን ሄሮድያዳ ምስ ጓላ ተንኮል ምሂዞም ብኽፍኣት ተሰማሚዖም ኣጸያፊ ዝኾነ ታሪክ ፈጺሞም ናይ ክልተ ዓለም ስደተኛታት ኮኑ ንሕና እውን ካብ ሰብ እንተተሓባእና ካብ እግዚአብሔር ኣይንሕባእን ኢና እሞ ረቂቕ ምስጢር ተጠቒምና ኢልና ንሰባት ክንጎድእ እንተተበጊስና ኣብ ልዕሊ ሄሮድስን ሄሮድያዳን ምስ ጓላን ዝወረደ ስቅያትን መቕዘፍትን ግዚኡ ሓልዩ ኣባና ከም ዝፍጸም ዘጠራጥር ኣይኮነን እዚ ብሓቂ ዝተጓዕዘ መጥምቀ መለኮት ዮሃንስ ብስጋ እኳ ንግዚኡ እንተ ተሰየፈ ሓይሊ እግዚአብሔርን ሓቅነቱን ንክግለጽ ድሕሪ ምስያፍ 15 ዓመት ምሂሩ እዩ ዝዓረፈ ብዓለመ ነፍሲ ከዓ ኣብታ ናይ ዘለዓለም ጸጋን ክብርን ሰፊንዋ እትነብር ዓለመ ክብር መንግስተ ሰማይ ወሪሱ ይነብር በረኸት ቅዱስ ዮሃንስ መጥምቀ መለኮት ምስ ኩልና ይኹን እዚኣ ጀሚሩ ዘለና ዓመተ ሰላም ዓመተ ጽድቂ በረከት ይግበረልና ኣሜን ቅዱስ ዳስያ ሰማዕት በዛ መዓልቲ ድማ ካብ ውሽጢ ግብጺ ታዕዳ ካብ እትበሃል ሃገር ቅዱስ ዳስያ ሰማዕት ኮነ ነዚ ቅዱስ ድማ ናይ ሃገር እንዲና መኮንን አርያኖስ ኣሳቀዮ ጽኑዕ ስቃይ ምሳሳቀዮ ድማ ርእሱ ምእንቲ ብሴፍ ክቆርጹ ኣዘዘ ኣብ መንግስተ ሰማያት ድማ ናይ ሰማዕትነት ኣክሊል ተቐበለ በረኸቱ ምስ ኩላትና ይኹን ኣሜን
መስከረም ክልተ ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ዮሐንስ ነቢየ መጥምቀ መለኮት፣ ቅዱስ ዳስያ ሰማዕት፣ ቅዱስ ዲዲሞስ ሰማዕት፣ ቅድስቲ መሪና። ወርሓዊ በዓላት ድማ ቅዱስ ታዲዎስ ሐዋርያ ካብ 12 ሐዋርያት፣ ቅዱስ ኢዮብ ጻድቅ ተኣጋሲ፣ ቅዱስ አቤል ጻድቅ፣ ቅዱስ አባ ጳውሊ ገዳማዊ ዓብይ፣ ቅዱስ ሳዊሮስ ዘአንጾኪያ፣ አባ ሕርያቆስ ዘሃገረ ብንሕሳ። ጎይታ ኢየሱስ ነቶም ህዝቢ ስለ ብዛዕባ ዮሐንስ ከምዚ ክብሎም ጀመረ። እንታይ ደኣ ክትርእዩ መጻእኩም? ነቢ ክትርእዩ እወ ካብ ነቢ እኳ ደኣ ዝበልጽ እዩ እብለኩም ኣለኹ። ካብ ኣንስቲ ዝተወልዱ ዘበሉ ካብ ዮሐንስ መጥምቅ ዝዓቢ ሓደ እኳ ከም ዘይተንስእ ብሓቂ እብለኩም ኣለኹ። ከመይ ኩሎም ነቢያትን ሕግን ክሳዕ ዮሐንስ ተነቢዮም እዮም። ክትቅበልዎ እንተደኣ ደሊኹም እቲ ክመጽእ ዘለዎ ኤልያስ ንሱ ዮሐንስ እዩ። እዝኒ ዘለዎ ይስማዕ። ማቴዎስ ምዕራፍ 11 ፍቕዲ 7 ክሳብ 15። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ዝወደቐ ዝነጠበ ብኣፈ ቅዱሳን ትጉሃን መላእክት ይተኣረመለይ። በረኸትን ረድኤትን ናይ ቅዱስ ዮሐንስ ምስ ኩላትና ይኹን። ሓድሽ ዓመት ድማ ይግበረልና አሜን። ስንክሳር ዝሰምዕ ዘንብብ ፍቕሪ ቅዱሳን ኣብ ልቡ ይዕንብብ። አሜን።